ንኽትጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሓደ ነገር ክነግረካ፣ ትነብር ክሳብ ዝሃለኻ ክትጋገ ትኽእል ኢኻ፣ ክትወድቕ ትኽእል ኢኻ። ደቂ ሰባት ዘይክቕበሉኻ ክእሉ እዮም፣ ወይ ከዓ ሓሳብካ ዘይክርድኡልካ ክእሉ፣ ቦታ እውን ዘይክህቡኻ ክእሉ እዮም። ኣብ ኢድካ ዝነበረ ነገር ሙሉእ ብሙሉእ ህሙኽ ኢሉ ናብ ሓሙኽሽቲ ክቕየር ይኽእል እዩ። ደቂ ሰባት ክጸልኡኻ፣ ክሓምዩኻ፣ ወይ ከዓ ሳጓ ከውጽኡልካ ክእሉ እዮም፣ ወይ እውን ክስሕቁኻ ክእሉ እዮም። ኣብ ህይወት እቲ ዝዓበየ ጌጋ ንኹሉ ሰብ ቁኑዕ ኬንካ ክትረአ ምፍታን እዩ። ጥዑይ ሰብ እንተኾይንካ ክፉኣት ሰባት ክጸልኡኻ እዮም። ፈላጥ እንተኾይንካ እቶም ዘይፈላጣት ዘይምፍላጦም ገሊጽካ ስለ ተብርሃሎም ኣዝዮም ክጽየፉኻ እዮም። ብሩህ ራእይ እንተልዩካ እቶም ጽልሙት ህይወት ዝረኣዮም ነቲ ጸልማት ህይወቶም ገሊጽካ ስለ እትነግሮም ምንባርካ ኸጽልኦም እዩ። መውጻእ ሓራ እንተ ደኣ ኾይንካ እቶም ጨቆንቲ ክሃድኑኻ እዮም። ኣይትድከም። ኣብ ዓለም ክትነብር እንከለኻ ብምሉእ ድምፂ ኣይክትፍተውን ኢኻ፣ ብምሉእ ድምፂ እውን ኣይክትጽላእን ኢኻ። ስለዚ ኣብ ዘዝኸድካዮ ከም ማይ ቅርጽኻ ኣይትቐይር። ልዕሊ ዝኾነ ነገር ኣብ ቅድሚ ፈጣሪኻ ቁኑዕ ኬንካ ተራኸብ። ሓደ ነገር ክነግረኩም፣ ኣብ ህይወትኩም ንሓደ እኳ ኣይትውቀሱ። ጥዑያት ሰባት ሓጎስ ክህቡኹም እዮም። ርጉማት ሰባት ንተመክሮ ክጠቕሙኹም እዮም። ተንኮለኛታት ሰባት ከም ትጥንቀቑ ክገብሩኹም እዮም። ሕሩያት ሰባት ንዝኽሪ ክጠቕሙኹም እዮም። ጸሓፊ ነፍስሄር ስብሓት ገብረ እግዚኣብሔር።